ኣቶ ኣርኣያ ወዲ 92 ዓመት እዮም። ወይዘሮ መብራት ድማ 76 ዓመት ገይረን ኣለዋ። ንዘለዎም ዕድመ ኣብ ግምት ብምእታው፣ ኣብ ግዜ መግዛእቲ ቅድሚ 30 ዓመት ዝሰርሕዎ ታሪኽ ብደቂቕ ክዝክርዎ ይኽእሉ እዮም ኣይትብልን። እቲ ግምታት ግን ብኣንጻሩ እዩ ጸኒሑ። ንታሪኾም ልክዕ ትማሊ ከም ዝተፈጸመ ሓሲቦም እዮም ብምልኣት ዘዘንትውዎ። ሓደ ኢሉ ካብ ዝጅምር 45 ዓመት ዝገበረ ታሪኽ ናይዚ ቤት ትማሊ ዝተፈጸመ ኮይኑ ይስምዖም። እዚ ሃዳሙ ዝበዝሖ ዓዲ፣ ዓዲ ተመናስ ይበሃል። ዓዲ ተመናስ ኣብዚ ግዜ ኣብ ዞባ ደቡብ ንኡስ ዞባ ድባርዋ እያ ትጥርነፍ። ካብ ሽከቲ ንምብራቕ ብዓድታት ኣድግና፣ ዓዲ ቀረጽ፣ ደንገል ድማ ተኸቢባ ትርከብ። ዋልታ ሓድነት ገቲርና። ታሪኽ ሓፋሽ ውድባት ደቡብ 06ን ምስኡ ዝተኣሳሰር ካልእ ሰንሰለትን ንዝፈልጥ ሰብ፣ ዓዲ ተመናስ እንክሰምዕ ፍልጥቲ ዓድን ዝተፈላለየ ምስጢራዊ ልዝብ ዝስራሓላን ምዃና እዩ ዝዝክር። ኣብዚ ቦታ እንታይ ይስራሕ ነይሩ? መነመን ከ ይሳተፍዎ ነይሮም? ብኸመይ ኣገባብ? ንዝብል ሰፊሕን ዝተፈላለየ ዝርግሐ ዘለዎ ሕቶታትን ንግዜ ገዲፍና፣ ንሓንቲ ኣብዚ ዓዲ እትርከብ ኣብነታዊት ስድራን ተወፋይነታን ክንድህስስ ኢና። ከይንኸውን ዓዲ ውዑል ኢድ ዘሕዎ እዛ ስድራ እንዳ ኣቶ ኣርኣያ ተኽለያ ትበሃል። ኣብ ውሽጢ እዛ እንዕዘባ ዘለና ህድሞ ብዙሕ ግዜ ኣድማዒ ምስጢራዊ ስራሕ ዝተፈጸሞ ምስጢር ኣሎ። ብመጀመርያ ግን ምስ እንዳ ኣቶ ኣርኣያን ፈላሚ ታሪኾምን ክንላለ። ኣቶ ኣርኣያ ካብ 1974 75 ኣትሒዞም እዮም ምስ ተጋድሎ ሓርነት ኤርትራ ከም ሓፋሽ ውድባት ኮይኖም ክሰርሑ ጀሚሮም። ካብኡ ሒጀ ምስ ተቓሳቐስኩ፣ ካብ እግሮም ከይተረፍኩ፣ ዘሎኒ እንዳማላእኩ፣ ኣብዚ ዝመጸኒ እንዳዓቀብኩ፣ ዝመጸኒ ጸብጻብ እንዳሕለፍኩ፣ ብሓባር ኮይነ እናተቓለስኩ ስጋዕ 77 ጸኒሕና። ብድሕሪ እዚ ህዝባዊ ግንባር ብኸባቢ ደቀምሓረ ክቕልቀል ምስ ጀመረ ድማ፣ ካብ 1978 ብስሩዕን ብምስጢራዊ ኣገባብን ቃልሶም ቀጺሎም። ህዝባዊ ግንባር ምስ ኣተወት ኣጸቢቕና ቀሪብልና፣ ምስ ህዝባዊ ግንባር ዝምድና ገይረ፣ ምሸት ንግሆ ምስኣቶም እናተዋሳእኩ፣ ምስ ክፍሊ ህዝቢ እናተራኸብኩ፣ ክፍሊ ህዝቢ እዚ በየን ትሓይሽ፣ በየን ትደምዕ፣ በየን ተደቀስና ኢና ጸላኢ ደይረኽበና እንዳልና፣ ገረብካን በረኻኻን ትፈልጥ ስለ ዝኾንካ፣ ብዝሓደርናሉ ገዲፍና በቲ ደይሓደርናሉ እንዳደጋገምና እንዳቀያየርና፣ ምስኦም ተኣሳሲረ ሓድር እውዕል ነይረ። ገዛይ መደቀሲ ኣይፈልጦን እዩ ነይረ መዋእለ። ኣብ ሓንጎለይ ፍቕሪ ምስ ሓደረኒ፣ ተደፋፊኤ ምስ መጀመርያ ዝረኸብክዎም ኣሰፋውን ኣሌማን ዝበሃል ኣሎ እኳ፣ ናይ ኣሌማሲ ኣሰፋው ዳ ኢዳ ኢደ ይብል እምበር፣ ምስኦም መጀመርያ ርክብ ዝገበርኩሉ ምስኦም እዩ። ኣበይ ቦታ እዩ? ኣብዛ ደቀምሓረ። ቀንዲ ምስኦም ዝተራኸብኩ ደቀምሓረ እያ። ኣብ ደቀምሓረ ምስኦም ተራኺበ፣ ምሳኹም እየ ካብ ሕጂ ኒነው፣ ዝበልኩምኒ ከማልእ ድልው እየ ኢሉ እዩ። ብድሕሪ እዚ ርክባት እናሓየለ፣ መደባት እናተሰርዐ ከደ። ወደብቲ ኣካላት እውን ኣብ እንዳ ኣቶ ኣርኣያ እምነት ስለ ዘሕደሩ፣ ነታ ቤት ከም ምስጢራዊት መዕቆቢትን መዋፈሪትን መረጽዋ። ከምቲ ዝተሓስበ ድማ፣ ኣብቲ ከባቢ ምስ ዝነበራ ካልኦት ምስጢራውያን ቦታታት ርክባ ኣደልደለት። 1 መስከረም፣ ታሆየ ሶኮሎፍ፣ ፍጹም፣ ወዲ ሸቃ፣ ታችር፣ እዚ ቺና ናይ ባእርሲ ሓላፊ እዩ ነይሩ፣ ተሓዚ። ምሸት መጺኦምኒ። ሕጂ ወዲ ሸቃ እኳ ድሕር ኢሉ እንዲ መጺኡ፣ እሶም እዮም ቅድም ዝመጹ። ኣነ ኸዓ ኣይፈልጦምን እየ። መጺኦምና ኸዓ ኣይፈልጡን እዮም ቅድሚኡ። ብጀካ ሶኮሎፍ እዩ፣ ሶኮሎፍ እውን ድሕር ኢሉ እዩ መጺኡ። በዓል ታችር ኣይፈልጦምን እየ ነይረ። ኣብዚኣ መጺኦምና፣ ባእርሲ ሕጆም ድርግም ይብሉና፣ ምሸት እያ፣ ጸልማት። ምጽ ኢሎም ከም ዓልኩም ኢሎምና፣ መስገን፣ መስገን፣ እተው፣ ኮፍ በሉ፣ ኮፍ። ድምጽና ሓቢእና ስቕ ንብል። እሶም እውን ስቕ ምሰልና ከቢድናዮም ስቕ እብሉ። እንታይ ደኣ ኾንኩም ደኣ ዘይትዋስኡና? እዋ፣ እንታይ እሞ ክንዋስኣኩም፣ እንታይ ክንብለኩም? ኮፍ በሉ፣ ሻሂ ኸኣ ግበራሎም፣ ወይ ከኣ ቡን ደልቲ ኮይኖም ቡን ግበራሎም። ከመይ ገብረኒ፣ ሽዑ ናህና ውድብ ኣይመሰሉን። ድሕሪኡ መን መጽእ? ወዲ ሸቃ መጸና። ወዲ ሸቃ ሃንደፍ ሃንደፍ እንዳለ ድርግም። ኣበራ እቱ ዓይንኻ ይርአ። እንታይ ትገብር ድሕሪት መጺኻ ተሪፍካ? እዞም ሰባት እዚኣቶም ናትካ እንድዮም። እዎ ናተይ። እንታይ ኮንካ ደኣ ዘይንፈልጦም ኣካል ምዃኖም እንዳፈለጥካ ንዖም ትሰደልና? ከምኡ ትግበሩ ድሕሪ ሕጂ ኢለ ምስኡ ተቋይቆ። ዋ፣ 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 ሓቂ፣ ሓቅኻ፣ ሓቅኻ፣ ሓቅኻ ኢሉ። ድሕሪኡ ዝባንና ቀሊዕና። እሞ ሕጂ እንታይ እዮም ኣምጺእኹም? ንሕና መጺና። ብውድብ ተላኢኽና መጺና። ኣብታ ገዛ እቲኣ ትኽ ኢልኩም ትኸዱ። የዕቆበኩም እሱ፣ ኣጥፍኣኩም ንሱ ተባሂልና። ኣብቲ ናይ መጀመርያ ግዜ ድዩ? እወ፣ ኣብዚ ሕጂ እዚ ኣብዚ ስታይ እወ። ኣብዚ ናይ መንጎ እዩ። እወ፣ ኣብዚ ናይ መንጎ እዩ። እወ። ራድዮ ርክብ ሕጆማ እዮም መጺኦም ዘለዉ። ቅድሚኡስ ምስ ካልእ ነይሩ፣ ዋላ መጹና እምበር ነይሮም። በዓል ሰኮሎፍስ ምሳና ነይሮም፣ ኣብዚ ዓዲ ኣግማይ ኮይኖም ዝልእኩ፣ ዝሰርሑ ኣብኡ ኮይኖም እዮም ነይሮም። ሕጂ እሞ ናባይ መጺኹም፣ እወ፣ ደሓን ትንፋስ ዕምሪ ብሓንሳእ ትጥፋእ፣ ብሓንሳእ ትጻእ። እዛ ገዛ እዚኣ ድማ ዕቑባና እያ። ስጋዕ ዘለና ክንዕቆበላ ኢና። እንተቃሊዕና ገይታ ኸዓ ከም ሰብና። ሕጂ ግን እተዉ ገዛኹም እዩ። ኣነ መርሓባ ኢለ ዝቕበለኩም። እዛ ቤት ሸሞንተ ውሉድ ዝፈረየት፣ ምስ ኣቦን ኣደን ሓዊስካ ድማ 10 ትንፋስ እያ ኣዕቂባ ነይራ። ገለ ብመርዓ፣ ገለ ድማ ናብ ገድሊ ብምስላፍ፣ ምስ ግዜ እናተጓደለ ክኸይድ ባህርያዊ እዩ። ብሓፈሻ ግን፣ ስድራ ምሉእ ዘለውዋ ቤት፣ እንደገና ተወሰኽቲ ኣጋይሽ ከተእንግድ ከቢድ እዩ። ኣይውዳእን እዩ ተዛሪብካ። ገለ ኸኣ ትርስዖን ደሓር ክጠፍኣካን ይኽእል እንድዩ። እምበር እቲ ዝነበርናዮ ሓያል እዩ ነይሩ። ሓያል እዩ። ኣቃብላ ሰብ ሓያል እዩ። ኣረኣያ ሰብ ሓያል እዩ። ጸላኢ ክትሪኦ ሓያል እዩ። ኩሉ ሓያል እዩ። ግን ድገበረ ገይሩ ጌታ ኣርሂልና እንድዩ ኣብቲ ራህዋ በጺሕና ኢና። እቲ ታሪኽ ድነበርናዮ ክንርስዖ ኣይንኽእልን ኢና። ኣይርሳዕን። ንሕና ኣብቲ ሰዓትቲ ንኣሽቱ ህጻውንቲ ኢና ነይርና። ኣደይ ኣይተደቅሰናን እያ ነይራ። ደኺምና ተሓቢእና ክንድቅስ ንደሊ፣ ኣይትድቅሳን ኢኸን። ተላይ ሰንክትኦ፣ ከም ሕንኩሮ ቅጫ ክንስንክት ኢና ንሓድር። ዝመጹ ከተማ ዝመጹ፣ ብበረኻ ዝመጹ፣ ሙሉእ መዓልቲ ቅጫ ተሰንኪታ፣ እሳ ቆርሻ ክትህብ፣ ንሕና ክንስንክት፣ እሳ ቆርሻ ክትህብ፣ ንሕና ክንስንክት፣ ተራባሪብና። ናይቲ ግዜ መንእሰይ ክፍለን ኣሕዋቱን እውን ካብ ተንቀሳቐስቲ ኣባልታ ስድራ ክኾኑ ኣይደንጎዩን። ኣብቲ ናይ ሰውራ ኤርትራ ካብ ንኣሽትና ብህፃውንትና ከለና ሒዝካ ስድራና ኣሚኖም ስለ ዝቃለሱ ነበሩ፣ ምስኦም ከዓ ስለ ንኸይድ ነበርና፣ ሕጂ ቦይ ፈቐዶ በረኻ እዩ ዝሓድር። ፈቐዶ በረኻ ከዓ ንዓይ መሰነይታ ወስደኒ ነይሩ። ካብኡ ሕጂ ተኾስኪሰ እየ ዝዓቢ ሕጂ ኣብቲ ሰውራ፣ ኣብቲ ሓፋሽ ውድባት ማለት እዩ። ሕጂ ኮፍ ኢልካ ምስኡ በረኻ ንሓድር፣ ብድሕሪኡ እሱ ናብ ካልእ ምስ ገሸ፣ ኣደይ ኣላ፣ እቲ ገዛ ኣየቋርጾን፣ ዋላ ኣቦይ ክገሽ ከሎ። ኣብ ፈቐድኡ ወስድዎ እዮም፣ ብትምህርቲ ስልጠና ከይድ ገለ ከይድ ኣብዚ ቦታ እለ። ኣደይ ኣላ፣ ሕጂ ብዚኣ ዝኾነ ተጋዳላይ ትኽ ኢሉ ተሓቢሩ ወረቐት ሒዙ እያ ዝመጽእ። ነዚ ተጋዳላይ እዚ ኣቦይ ደየሎ ኢልካ ምናልባት ስቕ ምባል ዝበሃል የለን። በታ ዝዓበኻያ ኢኻ ሕጂ ክትቅጽል። ሒዘዮም ኣነ በረኻ ከይድ። ዝተፈላለዩ ተጋደልቲ ዝመጹ በረኻ ንኸይድ ኔርና ማለት እዩ። ኣብቲ ቅድም በረኻ ሒዘዮም እሓድር፣ ጸሓይ ምስ በረቐ ኩሉ ኩነታት ርኢኻ፣ ኣብዚኣ መጹ፣ መግቢ ቀይርካሎም ትጸንሕ ኣደይ፣ በዚኣ በልዑ ነይሮም ማለት እዩ። ሕጂ እቲ ግዜ እንዳማዕበለ መጺኡ ድሕሪ ምዝላቕ ማለት እዩ። ሕጂ ዝቦይ ደሎ ኣብዚ ናይ ምዝላቕሲ እሳቶም ኣብዚ በረኻ እዮም ነይሮም። መግቢ ሒዙሎም ምስ ከደስ ኣሽኪዖሞ ኣብዚ ይኣትዉ። ሕጂ ደይ ኪድ በዚ በልብኹም ኣትዮም ተባጋሽ ኪዱ ስለና ምሽ ኣብዚ ኸይድና፣ ወቦ፣ ኣባጊዓቴን፣ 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 ኣባጊዓቴን ይብል ሰብ ክሰምዓና ከሎሲ፣ "ተን ኣባጊዓቴን፣ ተን ኣባጊዓቴን" ኢልና ንጽውዕ። ኣብኡ ከሎስ ግጥማ ሕጂ ጠዋሊ መጽእ ኣብዚኣ ተሰሪዖም ጸንሑ። ኣብዚ በዓል ሓርጉ ጓል ቀሺ ዝበሃላ እየን ነይረን። ሕጂ ትቐደም በዓል ወዲ ማና ዝበሃሉ። እቲ መጀመርያ ካብ ዓላ መጹ። ኣነ ሕጂ ሽዑ ጽቡቅ ገይረ ምስኣቶም ከምዚኣ እናልኩ ከምዛ እየ ዝፈልጦም ንዓቶም። መን መን ትዝክር ካብዞም ኣብዚ ዝመላለሱ? ካብቶም ቀደም መጀመርያ ምዝላቕ ተባሂሉ ምስ ተመልሱ ኣብዚ በረኻ እምቢዕ እንዳተባሃለ ወይ ንዓትና ጣላእቴን ተባጊዓቴን እንዳተባሃለ ዝጽውዑ ነበሩ። ሓረግ ጓል ቀሺ፣ ኣብዚ ናይ ሃማደኤ ኣላ ሕጂ እውን ህልውቲ እያ። ኣብ ዓውዲ ማና ዝበሃሉ ነይሮም ኣብዚ። በዓል ሰሎሙን ዝበሃሉ ነይሮም። ሕጂ እዚኣቶም ኣብቲ መጀመርያ ናይ ምዝላቕ ቀልጢፎም ተመለሱና እዮም። ኣትዮም እዮም፣ ኣትዮም እዮም እንዳተባሃለ እንዳኣተና ኣብቲ በረኻ ኣቦይ ምሳሕ እናወሰደሎም ከምዚ እንዳልና ኢና ተኾስኪስና ዓቢና። ወይዘሮ መብራት ኣርኣያ ነቲ በዓል ቤተን ዝጀመርዎ ስራሕ ብጉቡኤን ተረዲኤንኦ። እንታይ ክገብራ ኣለወን፣ ብኸመይ፣ ነቲ ኩነታት ኣለልየን ናይ ገዛእ ርእሰን ጥበብን ትብዓትን ንምውሳኽ ቅናተን ሸጥ ኣቢለን ተተሓሒዘንኦ። ንደቀን ድማ ብግቡእ የማእዝና። ኣብኡ ከኣኒ ደሓን እዩ። ኣምላኽ ኣይወጻዕናን፣ ድድርበ ድጭረም ኣይሰኣናን። ግን ምናልባት ንብል ኢና። ምናልባት ተቐሪባ ክትጸንሕ፣ ምናልባት ተጌራ ክትጸንሕ፣ ምስዚኣተን ይበኣስ ነይረ። ተዘንግዓ ተዕለላ፣ ሰንኪትከን ጽንሓ፣ ቀሪብከን ጽንሓ ድመጸክን። ፈታዊ እንተኾነ በልዓ፣ ጸላኢ እንተኾነ በልዓ። ንኹሉ ተድሕን እያ ኢለ እብል ነይረ። እወ፣ ጸላኢ እውን በሊዑ ኸይድ እዩ። ፈታዊ ኸኣ ተሓጉሹ ኸይድ እዩ በሊዑ። ኣነ ብኸምዚኣ ይዳሎ ነይረ። ብምድላው ኣሕልፎ እየ። ኣይመጹናን እዮም፣ እንታይ ከለና፣ ምን ከለና፣ ኣይብልኒ። ንድኾነ። ምናልባት ሰራዊት ናይ ደርጊ ወይ ወተሃደራት ናይ ደርጊ ዝመጹሉ ግዜ ነይሩ ዶ ክኸውን ይኽእል? እወ። ብዘይካ እታ ናይ ኣይኮነ፣ መጹ ኩሉ ሻዕ። ሓደ ግዜ ዓጋመ እዮም መጺኦም ኣብዚኣ ኮፍ ኢሎም፣ ንግዳም ርኢ ካይመጹኒ፣ ሰብ ልእኽ ብግዳም ኣብ ገዛ ኣለዉ በሉ ኢለ ንሰብ ልእኽ ነይረ። ውጽእ ኢለ ከምዚ ዕንጨቲ ደምጽእ ገለ ደምጽእ ኣብዚኣ ኮፍ ኢሎም፣ እንታይ እሞ ክንገብር፣ በንኳይ ነቕርበልኩም፣ ግዜ ከሊእና እዩ፣ ሻሂ ከይነፍልሕ፣ ሽኮር ስኢንና ኢና፣ እንኩ እንጣጢዕ ብጽብጽብጽብጽ ኣቢለ ኩሉ ስኢንናዮ ኢና። ክኸዱለይ የቕልጥፉኒ እምበር ሽሮ ዶ ስኢነ? እንጣጢዕ ዝውጻእ ጥዑም እምበር ባማ፣ ጥዑም፣ ጥዑም እምበር እብሉኒ። በዛ እንጣጢዕ በሊዖም እኸዱ። እንጀራ ዝበልዐ ሰብ ዋላ ሓንቲ ኣይተጓዳኣኒ። ኣነ ጓል እየ፣ ኣምሓራይ ንቕድመይ ገለ ክገብረኒ እዩ፣ ከምዚ ክብለኒ፣ እዚ የለን ኣብ ርእስና። ሓንቲ ንሓስብ ኢና። ዋላ እሳቶም እውን ሒጆሙና ምስ መጸና፣ ሩባ ክትወርዳ ዲኽን መጺኽን? ንምንታይ መጺኽን? ተለኣኽክን ዲኽን? ኣይኮናን፣ ማይ ክንወርድ ኢና መጺና ንሕና። ስጋዕ እሳቶም ተሓሳቦም ዝገብሩ፣ በቲ ድሕሪኦም ግዜ ሰዓታት ንወስድ፣ ኣብኡ ኣስሩና ኮፍ ንብል። ዕድል እንተረኺብና ኸኣ ቀልጢፍና እታ ማይ መሊእና፣ ወዲ ሃገር ድዩ ኣይ ወዲ ሃገርን ድዩ ንነግሮም መጺና፣ ከምዚ፣ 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 ከምዚ ደኣ መሰሉ እዮም፣ ከምዚኦም ንብሎም። ሓደ መዓልቲ ኣብ እንዳ ኣቶ ኣርኣያ ፍልይ ዝበለ ተርእዮ ተፈጸመት። እቲ ኣብ ገበላ መብልዒ ኣብዑር ኮፍ ኢሉ ዘዕልል ዝነበረ ተጋዳላይ፣ ክሻፋ ኣብታ ዝነበራ ገዲፉ ናብ ውሽጢ ህድሞ ኣተወ። ደሓን ኣለና እናበሉ፣ ብድሕሪኦም ናይ ኣጋጣሚ ወተሃደራት ጸላእቲ መጹ። ኣብዚኣ እዛ ክሻፋ ዝወደቐትላሲ፣ ኣምሓራይሲ ኣብዚኣ ደንደስ እዚኣ እዩ ኮፍ ኢሉ። ኣደይ ንዕኦም ተሓባእ ኣላ። ኣነ ውጽእ እብል፣ ክፍለ ሓወይ ኣብዛ ገዛ ነይሩ። ኣነ ውጽእ ኢለ ክርእዮም ደልየስ፣ ንዕኡ እንዳረኣኹስ ነዛ ክሻፋ ርእየያ ኣብዚኣ ነይራ። እውይ፣ ፈሪሀ ኣነ፣ ከመይ ገይረ ከልዕላ? ፈሪሀ፣ ዋላ ሓንቲ መጸለይን እቲ ሓሳባት። ኣደ ይብላ፣ ክሻፋ እንድዮም ደኣ ረሲዖም። ሽዑ ከምዚ እኩት ደበሉና ኣይጥዕምን። ኣበይ ኣላ ትለኒ ብዛ ምብላዕ ኣብዑር። ሕጂ ናብዛ ክሻፋ ኣይተኣለየትን ኣደይ ሽዓ። ዋይ ዝወደይ፣ እንታይ ደኣ ኮፍ ኢልካ ኣብዚ? ንዓ እቶ ንገዛ፣ እንታይ ደሎ እዩ? ሰላም እኮ እዩ። እቶ ገዛ እንጀራ ብላዕ። ደሓን ማማ። ይብላ፣ ነዛ መሸማዕ ሒጃ ከት ርጉማት ደርሁት፣ እዚ ናይ ኣብዑርሲ፣ ጻሕቲረን ወዲኦንኦ ኢላ ኣብዛ መሸማዕ ጥቕልል ኣቢላ ትእትዋ ንገዛ። ኣብ ውሽጢ እዛ ህድሞ ንሕማቕ ኣጋጣሚ ተባሂሉ ዝተዳለወ ነገር ኣሎ። እዛ ክሻፋን እቶም ኣብ ውሽጢ ዝጸንሑን እውን ኣብኣ እዮም ክዕቆቡ። ኣብዛ ብጥበብ ዝተሰርሐት በዓቲ መሰል ጉድጓድ። እዛ ንሪኣ ዘለና በዓቲ ኣብ 1986 እያ ተሰሪሓ። ኣቦን ወድን ብምልዛብ ኣብ ውሽጢ ህድሞ ብመንደቕ ኣቢሉ ንውሽጥን ንጎንን ዝቕጽል መሕብኢ በዓቲ ጉድጓድ ክሰርሑ ሓሰቡ። ነዛ በዓቲ ብዘይካ ኣባል ስድራ ዝፈልጣ የለን። ዋላ እውን እቶም ኣብቲ ገዛ ኣተውትን ወጻእትን ዝኾኑ ቀንዲ ኣባላት ሓፋሽ ውድባትን ተጋደልትን ኣይፈልጥዋን እዮም። ንሕማቕ ኣጋጣሚ ዝተዳለወት በዓቲ እያ። ሕጂ እዚኣ ዕቑባ ትኸውን እያ ኢሉ እየ ምሂጀያ። እዚኣ ዕቑባ ትኸውን እያ። እቲ ኣሰራርሓ እስከ ከመይ ነይሩ? ምናልባት ምስቶም ኣዘዝትኹም ዝነበሩ ተረዳዲእኹም ዲኹም? ባዕለይ፣ ባዕለይ፣ ኣይፈልጥዋን እዮም። ናይ ገዛእ ርእስኹም ናትኩም ብበልሓት ድዩ? እስከ ከመይ ነይሩ? ጨሪሾም እኳ ኣይፈልጥዋን እዮም። ናተይ ብልሓት እያ። ምስዚ ቆልዓ እዚ ኮይንና ኣነ እተባላሓትኩዋ በዚኣ መንደቕ ኣፍሪሽና ኣፍ ከነውፅኣላ። ክትሪእዋ እኳ ኢኹም ማዋፃፅኣ። እዛ ኣፍ በዚ ደላ ድማ በዚኣ ክንቅይራ ኢና። እዚኣ ኸዓ ገዛውቲ ምእንቲ ክትበና፣ እዘን ክልተ ማይ ቤት ለቒቕና ኣብዛ ሓንቲ ማይ ቤት እዛ ኣፋ ንግዕዛ ተባሂላ ኣፋ ግዒዝናያ ኢና። እተን ክልተ ማይ ቤት መስርሒ ክኾናና ባዶ ጌርናየን። ቦርታ ጌርናየን። ሕጂ ንዓኣ ብብልሓት ነዛ መንደቕ እዚ ኣፍሪስና ብብልሓት ብድሕሪኣ ኣንደር ኩዒትና ኣላ። ብርኽ ኢሉ ኣለዎ ብላዕሊ። ብዝኾነ ሕጂ እታ ጉድጓድ ክንኩዕታ ኮለና ስታይ ኣጋጢማና መስለካ? ከምዚ ህድሞ ርሕቕ ደለ ህድሞ ናታ ኣሎ፣ ማይ ከይሃርም እሞ ዝቕባባ ከይፈጥረላ ተባሃለ። ሕጂ እናኩዓታ ከሎ እታ ዓንዲ ደሽ ኢላ እታ ተተኺላ ነበረት ናይቲ ህድሞ ትሕዝ እያ በይና ላቂባ እያ። ምስ ተፋሓት ብእግሪ ሸታሕ ኢላ። ቀጥታ እቲ ገዛ ወዲቑስ ኣብኣ ቅብር ኣቦይ ከዓ እናኳዓትና። ኣነ ካብ ላዕሊ ጸኒሐ ሕጂ ወፂአ ጸኒሐ ከዓ። ተቐቢሩ ሃየ ሃየ ኮይኑ ሕጂ ባዴላን ገለመለን ጌርካ ካብኣ ኩዒት ውፅእ። እዚ ኩሉ ኢት ብሓመድ ኣይርእን ወፂኡ። ሓደ ግዜ ጦር ሰራዊት ናብቲ ገዛ ምስ መጹ ተጋደልቲ ብረቶም መዚኖም ተጸብዮም። ወይዘሮ መብራት ከኣ ናብ ውሽጢ ገዛ ክኣትዉ ኣዚዘን። ኣብ ውሻጠይ ኣቲና ኣይንተሓዝን ብምባል ተቓዊሞም። እዛ ንኣሸጋሪ ግዜ ተባሂላ ዝተሰርሐት በዓቲ ከም ዘላ ምስ ፈለጡ ግን ኣብኣ እዮም ኣትዮም። ንማይ ንረድ ኢልና ምስ ሓንቲ መሓዛይ ተቋጺርና። በዛ ክሳድ ምስ መጹ ኣነ ኣይረኣናዮም እቶም ኣምሓራ። እሳ መድን፣ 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 መድን ትብለኒ። ኣነ ኸኣ እዛ ቅጫ ከይገልበጥክዋ ንማይ ንዕናይ ከይትብለኒ። እሳ ኣምሓራ መጺኦም ክትብለኒ ኢለ እያ። ኣነ ኸኣ ነታ ቅጫ ጥራይ ይጓየ። ኣደይ ውዒት እያ። ብሕጓ ትወጽእ፣ ብኣፍ ትወጽእ፣ ኮፍ ትብሎ ኣይትፈልጣን እያ። ቦሎኽ ኢላ ትወጽእ፣ ኣደይ ምራት ጦር መጺኦም ክትብላን በዚኣ ሸዲዶም ክሓልፉ እዞም ኣምሓራን ከምዛ ሓንቲ ትኸውን። ታቸር ኣብዚኣ ይዕምር። እዚ ሽሙ ሃብኒ፣ እዚ ኣዲስ ኣበባ ከይዱ ከማን ተሰዊኡ ሙሴ። ኣብዚኣ ይዕምራ እዛ ብረት ኣደይ ሕዝ፣ በዛ ቃታ ነዛ ብረት። ኣደይ መብራት፣ ዓጺኻ ክትቀትለና፣ ፈንውኒ እባ። ቀቲልና ክንቅተል፣ ኖ፣ እተው ዳ እዞም ደቀይ ደሓን፣ መልኣኽ ዝገዛና ኣሕሊፉ ይበኩም እዩ። ትብሎም፣ ይኣትዉ፣ ሰለስቲኦም ተመራሪሖም ኣብዛ ጉድጓድ እቲና። ከምዚ ጌርና ነታ ጭቃ ምስ ገበርናላ ነታ ጉድጓድ ባዕላ እያ ትገብሮ፣ ንሕና ንኣሽቱ ኢና፣ ግን ሪኣ እየ። ደሓር ሓመድ ንቑጽ ኣምጽያ እቲ ትርኩስ ከይረአ፣ ከምዚ ጌራ ነቲ መሬት፣ ነቲ ሓመድ ንኸመስል፣ ብጫ መሬት ኩሉ ሻዕ ትገብረሉ። ድሕሪኡ ሰተታ ከምዚ ኮፍ ተብላ። ዓባየይ ኣላ ኮፍ ኢላ። ድቃስ ዝብልዋ ፍጹም ኣይትፈልጥን እያ ነይራ። ኣደይ ኣምሓራ ክሕዙና እንድዮም፣ ክሓርዱና እንድዮም፣ ንዓኻ ዓባይ ኢሎም ተመሓሩና፣ በጃኺ ኣደይ ንብላ። ይኣትዉ፣ ኣትዉ ኣምሓራ በዚ ተግቲጎም ኣትዉ። ነደይ ይርእይዋ፣ ዕጉርቲ እያ፣ ኣይትርእን እያ ንብሎም። ኣደይ እንጀራ ዶ ጣይታ ዶ ትብላ ኣላ ኣብዚ ደገ፣ ንሕና ንፈርህ ብንኣሽቱ ስለ ዝኾንና። ንሕና እኳ ኣደይ ምራት እዚ ክተእትውና ኢልና ኣይሓሰብናን፣ ከተትሕዘና እያ እዛ ሰበይቲ ኣብዚ ውሻጠ ተሓቢኡ እያ ክትብለና ኢና ደልና እምበር እዚ ደሎ ኣይመሰለናን እብል ኢሉ ከይዱ። ዳሕረዎት እውን ከምኡ ተጋጠመ ብዙሓት ኣለዉ። ከምኡ ጌርና ደእተናዮም ኣለዉ። ዋላ ኣባላት እውን ረደ ይብሎም ኣባላት እውን ኣለዉ። ካበይ ካበይ ድመጹ፣ ካብ ዓዲ ሓሙሽተ ድመጹ መጺኦምና። እታ እንታይ ደኣ እዮም እዚኦም? ጦር እንድዮም ደኣ መጺኦም። ወይለ፣ ንበሉ እዚኣቶም። ዋላ እቶም ሓፋሽ ውድባት ደእተውዎም ኣሎ። ኣነ ጦር እንተመጺኦም ኢሎምኒ፣ ኣይ ወዲ ዓድናኒ ኣይብሎን እየ። ብተጋደልቲ ተላእኸ፣ ተላኢኹ ብግዴታ ድመጸ ንኹሉ እቶ እብሎ የውጾ። ምዕባይ ሓወይ ኣሎ፣ ሕጂ ሰላሕታ ዝበሃል ኣብ 78፣ 48። ሕጂ ቅድሚኡ ምሳይ ሕልኽልኽ ነይሩ፣ ሽዑ ግን ሜዳ ከይዱ የሎን። ኣብዚ ኣነ ጥራይ ተሪፈ ኣለኹ ማለት፣ ብሒተይ ኣለኹ ማለት፣ እታ ናይ በረኻን እታ ናይ ገዛን። ሕጂ ኣብዚኣ እዞም ተጋደልቲ ብዛ ገዛ ይመጹ፣ ኣደይ መኣዲ ትቕርበሎም፣ ክድቅሱ ደደለዩ ይድቅሱ፣ በረኻ ስራሕ ኢሎም ክኸዱ ተደለዩ እውን በረኻ ይኸዱ ነይሩ ማለት እዩ። ኣብቲ ግዜ እቲ ሕጂ ኣምሓራ ከዓ ማራ ምጽንታው በዚሑ። ምጽንታው ነቶም ተጋደልቲ እዚኣ ዝመጹ ኸ ጉድጓድ ከም ዘላ ክንገሩ ይብሎም ኣይንገሩን እዮም። ዋላ እቶም ዝሰድዎም ብንዮት ናብ ቤርያ እተው ትኽ ኢልኩም ኢሎም ወረቐት ሒዞም ዝመጹ ጉድጓድ ከም ዘላ እንድሕር ዝፈልጡ እዮም ካብኣቶም ኣይንግርዎም እዮም ነይሮም። ኪድ ናብ ቤርያ ተባሂልና ናብ ቤርያ ጉድጓድ ኣሎ ኢሎም ኣብዚ ራእይጦም ክድቅሱ ወይ ገለ ደይኮነ እንተ ደኣ እቲ ኩነታት ኣጋጢሞም ክኣትዉ እዮም። ኩነታት እንድሕር ኣጋጢሞም ከዓ ሸቶም ክወቕዑ በረኻ ድዮም ዋላ ገለ ክኸዱ እዮም። ከምዚ ጌርና ንሰርሕ ነይርና። እዛ ቤት ብዙሕ ፈተነታት እያ ኣሕሊፋ። ብምትዕጽጻፍን ብልሕን፣ እንሓንሳብ ከኣ ብናይ ኣጋጣሚታት ሓገዝ ትድሕን ነይራ። ሩድዮ PRC እያ ደላ ኣብዚ ገዛ። PRC ዓባይ ኣላ። PRC ዓባይ ነዛ ህድሞ ኩሂልና ንላዕሊ ምስ ወጻእናያ ቆልዓ ዝኾነ ሰብ ከይሪኣ ሓጹር ኣምጺና ኣብታ ላዕሊ ንዓ ንቐብራ። ሙሉእ መዓልቲ እዚኣ ኮይኑ መልእኽታት ከመሓላልፍ ይውዕል። ሓፋሽ ውድባት በትን በትን ናብዚ ይመጹ። ኣብ ገለ ቦታ ኣብ ገለ ገዛ ከይዶም ረኽቦም ገለ መለ፣ ንኹሉ ወረቓቕቲ ካብ ዝድለውን ንሕና ኢና ንብጽሖ። ንሳቶም ኣብዚ ኮይኖም ምልእኹና፣ እዚ ኩሉ ከባቢ ኣስመራ ብምሉኡ ካብ ዝኸይድና፣ ኣነ ዝያዳ ሕጂ ባዕለይ ኣብዚ፣ ሕጂ እኳ የሎን፣ ደዊለሉ ነይረ ኣጋጣሚ ከምታ ዝበልካ ንክመጽእ ኢለ ሓሲበ ሓደ ተስፋ ኣለም ብሎ ኣሎ ካልኣይ ነይሩ ንብዚ። እታ ኣብ ገዝኡ እውን ኣንደርግራውንድ ጌርና ኢና፣ ግን ኣብ ጥቅሚ ኣይውዓልናየን ማለትሲ፣ ሓሳብ ግን ነይሩ። ልክዕ ከምኣ ጌርና ሰራሕና ነይርና ምስኡ ኮይና። ሕጂ ንሳ ኣቦይ ኣይፈልጣን። ንሃና እያ፣ ንሕና ሓፋሽ ውድባት ኮይና ሕጂ ዳሕራይ ምስ ተማእኸልና ናይ ገዛእ ርእሳ ኸዓ ንሕና ሕጂ ደይፈልጥዎ ኸዓ፣ ካብኡ ናብኡ ኸዓ ደይፈልጥዎ ኸዓ እሳ። እወ፣ ጨንፈር ጌርና ዓሲዒ ኩዒትና ነይርና። እወ፣ ኩዒትና እያ። መምርሒ ተዋሂባ እያ እሳ ሕጂ በዓል ፍጹም እውን ነይርዋ እዩ። ፍጹም ኳዕሱ ከምዚ ሓበሬታ ገለ ሂብና ኩዒትና ንዓዲ ቀዲቕናዮ ኸዓ። ኣብኣ ንነብር እዚ ወረቓቕቲ ብምሉኡ ነብጽሖ። ሕጂ ካብዚአን ጥንክር ድበላ ሕጂ ብዛ ገዛ ኣነ እንታይ ተጋጥመኒ እዚ ናይ ዓንተወይ ክሻፋ ዝግደፎ ብዓብዩ ነይሩ። ኣብዚ ከለዉ ሕጂ በዓል ፍጹም በዓል ችና ዝበሃሉ ምልክትን ሓለፍቲ ከዓ በዓል ፍጹም እዮም ነይሮም። ህልዋት እዮም ደሓን። እዛ ቦታ ናይዛ ገዛ በዚ ጎኒ እያ ነይራ። እዚ ገዛ እዚ ይነበረን። እዚ መርባዕ። ሞት ሃለቃ ነይሩ ሓደ እዚ ናይ ዓጠቕርጽ ታባ። ኣብዛ ጎረቤትና ከዓ ቡን ሰቲ ነይሩ ምስታ ሰበይቲ። ማለት ከምዚ ወዲ ሃገር እዩ። ሕጂ ናይ ነዊሕ ዝበጽሐ ስጋ ኣላ ኢሉ ጸባጺብዋ መስለኒ። ትኽ ኢሉ ናብታ ገዛ ክመጽእ ቅድሚኣ መጺኡ ነይሩ። ናብታ ገዛ ክመጽእ ትኽ ኢሉ ደንደላ ተደንዲላ ኣላ። ኣነ ከዓ ሓርከም ክቆርጽ ኢለ ብታ ደገ ወጺአ ጉንዲ ክቆርጽ ኣሎ። ትኽ ኢሉ መሪሕዎ፣ እዞም ብረት ከምዚኣ ገይሮም ዓጃብ ኣለዎ ሕጂ። እዚኣ ገይሮም ዓጃብ ሒዞሞ ንዑ መሪሖም እንዳሉ ብጎኑ ሓደ ሰለስተ ኮኑ ይመጽእ። ነዛ ደንደላ ክሰግር ንዓይ ከዓ ግድፍ ኣቢሎም ርኢ ኣቢሎም። ናበይ ደሊኻ ኢሉ ሕጂ። እንታይ ኮንካ? ናብዚ ገዛ የላ እንድያ ኣስኳል ኢሉ። ዋ። ኣብዚ መዓስ ኮይኑ ገዛ ተጋጊኻ እንዲኻ ዘለኻ ምስ ኣለቃ ኢሉ። ምስ ኣለቃ ኢሉ፣ ምስ ኣለቃ ኢሉ። ምስ ኣለቃ ተጋጊኹም እንዲኹም ዘለኹም። እዛ ገዛ እዚኣ ምስ፣ ኣይ፣ እንድያ ገዛ። እቲኣ። ምልስ ብኣምላኽ። እምበር ሽዑስ እንታይ ምተፈጸመ ትብል? ንሳቶም እውን ኣብታ ጉድጓድ ክኣትዉ ዕድል ኣይነበሮም። ትኺኖም ኣብዛ ምድሪ ቤት ኣትዮም ተትኾኑ ነይሮም። ልክዕ እዛ ፒኣርሲ ብዛ ጎኒ እዛ ኮፍ ኢልና ጸኒሕና ኣብኣ ኣላ፣ ኣንኲላ ወጺኣ ኣላ። ብገሮም ከኣ ስሑቕ እዮም፣ ዕልልዮም ከኣ ዘለዉ። እዚ ሕጂ ሓዲግ ርፋድ ሰዓት 10 ከባቢ ስለ ዝነበረ ናይ ንግሆ፣ እዚኣ ቡን ትቆሉ ኣላ። ኣብዚ ወ። ሕጂ መድህንሲ ቡን ትቆሉ ነይራ። መኖም ይኽሕዝ ደሓን ናይ ሽዓ፣ ዋላ እስካዕ ሕጂ ዝሓስበላ መን ኮን፣ እቲኦም ዶ ሃንደበት ምኾኖም ሲ፣ እቲኦም ሃንደበት ምኾኖም ናይ ክልቲኦም ሃንደበት እንድያ። ብዝኾነ ግን ተኣልዮም ከይዶም ሽው ኢሎም ሕጂ እቲ ዕላል ኣቋርጽዎ ኣትዮም ኣለዉ ኣብዛ ጎረቤትኩም ኢለዮም። ኣቋርጮማ። ዕላሎም ኣቋርጮም ስቕ ድምፂ ይስወር። ብዝኾነ ቡኖም ደግዲጎም እስካዕ ድኸዱ ሕፃ ክትብል ኣብዚ ገዛ ኣቲኻ። ቡኖም ሰትዮም ጽርግፍ ኢሎም ከይዶም። ምስ ከዱልና ታዕታዕ ኮይኑ፣ ከምዚ ኮይኑ፣ ባ፣ ንሕና ብኸምዚ ጌርና ምሓዝንያ፣ ንሕና ብኸምዚ ጌርና ምሓዝንያ ኮይኑ ዝሓዛ ዝነበርካ፣ እዛ ፍሪ ምስ ኮነ። ሕጂ ብድሕሪኡ ኣብዚ ኣዋርሕ እዮም ገይሮም ነይሮም፣ ኣብዚ ዳሕራይ ስለ ዝነበረ፣ ዳርጋ እስካዕ ምሕራስ እዚ ቦታ ኣይገድፍዎን እዚ ገዛ። እንዳ ኣቶ ርኣያ ካብ ብዙሕ ፈተነታት እዮም ወጺኦም። ዝኸድዑ ደቂ ሃገር፣ ተጋሩ፣ ብገለ ካብ ዝተታሕዙ ዝተረኽበ ገለ ምስጢር ሒዞም ጦር ሰራዊት ብዙሕ ግዜ ይመላለሱ ነበሩ። ሓደ ግዜ እውን ንኣቶ ርኣያ ስለ ዝጠርጠርዎም ክሳብ ኢዶም ዝስበር ሃረምዎም። ንኹሉ ግን ብትብዓትን ትዕግስትን ይሰግርዎ። እቲ ስርሒት እንተተፈሊጡ ስድራ ሙሉእ ይክርሸን። ናይ ሬድዮ ርክብ ምልክት ብጠለፋ ይከታተልዎ ስለ ዝነበሩ እውን፣ ዋላ እኳ ጸላኢ እታ ሬድዮ ኣበይ ከም ዘላ ብንጹር እንተዘይፈለጠ፣ እታ ዓዲ ብምልእታ ክትድምሰስ ይሓስብ ነይሩ እዩ። እወ፣ ሓንሳእ ምስ ኣተኻዮ እቲ ጭካኔ ኣይለውየካን እዩ። ንሕና ኣሚንና ስለ ዝኣተናዮ ሲ፣ ከምዚ ዓንተ ወደልኩኻ፣ ኣምሓራ ይቐትል ኣይንብሎን ነይርና። ምስ ደቀይ በብናቶም ወዲበ፣ በብናቶም ምሂረ የደዕብዮም ነይረ። ዝኾነ ነገር ክመጸና እዩ። እቲ ዝመጸና ከኣኒ ብዓቕሊ መሊሽና፣ ብጥንካሬ ቆርበትና ሂብና፣ ዋላ ብኢድ ጸላእቲ ኣተና፣ ክንወጽእ ከም ዘለና ምግባር ጥራይ እያ። ካሊእ ዕጽፍጽፍ ኢልካ ድኸውን ስለ ዘየለ፣ ኣቲናያ ስለ ዘለና፣ እዛ ገዛ እዚኣ ከይተረፈት ሓርከማ ተወዲባ እያ ኣብዛ ኣብ ውድብ ህዝባዊ ግንባር። ክንጀጅ ይብልናን ተባሂሉ። ኣይጃጀናን ከኣ ተቓሊስና። እሞ እወ፣ ትፈርህ እንዲኻ፣ ብደቅኻ ትፈርህ፣ ነብስኻ እኳ ኣይትፈርህን ኢኻ። ናይ ደቅኻ ኣይደፍርሃካ ኣውራ። ወፊሮም ዶ ኣትዮም ዶ ክትብል ከምዚ ክትብል ናይ ውላድካ መሪር እዩ። ግን ምስቲ ምረት ከኣ ንሱ ኩሉ ሓደ ጌርና ርኢናዮ ኢና። እቲ ምረትሲ ከምቲ ናይ ውላድና ከምዚ ንብል፣ እቲ ናይ ውድብ ከኣ ከምኡ ጌርና ርኢናዮ ኢና። ንኹሉ ክርህወና፣ ንኹሉ ክጥዕመና ኢና ንምነ ኔርና። ደቅና ክኣትዉ ወፊሮም፣ እቶም ወፋሮ ወይ እቶም ተጋደልቲ እውን ወፊሮም ክኣትዉና፣ ኩሉ ንምነዮ ኔርና። ኣነ ክመውት እየ ድበሃል ኣይነበረን ሽዑ። ደቅና ካይመቱ፣ እዚኦም ወፊሮም ደለዉ ክኣትዉ ከለዉስ ኣብዚ ክሳድ ድዮም ክረኽብዎም፣ በዚ ድዮም ክረኽብዎም? በዚ መጺኡ ክበሃል ከሎ ጸላኢ፣ በዚ ኣነ ብነብሰይ ይቕልቀል ነይረ፣ ክሳደ ክሳድ ካይመጹ። ሰብ ግን ኣይፈልጠንን እዩ። ሽዑ ዕንጨይቲ ቀሸም ሒዘ ኣቱ፣ ገለ ሒዘ ኣቱ፣ ገለ ሒዘ መጽእ። ንዕኦም ካይመጹ በዛ ክሳድ እሞ ከይኣትዉና እየ። ነይሩ። ኣብቲ እዋን እቲ ደኣ እሞ፣ እንታይ እሞ ክንዛረበሉ ኢና? ተዛሪብካ ኣይውዳእን እዩ። እዛ ጉድጓድ ኣብ ሰለስተ ለይቲ እያ ተሰሪሓ። መእተዊኣ እዛ ንሪኣ ዘለና እያ። ሙሉእ ብሙሉእ ከኣ ትዕጾ። ነተን መበል 11 ኣባል እቲ ስድራ ዝነበራ ዓባዮም ከኣ ናብኡ የጸግዕወን። ካልእ ዘይጥርጠር ንብረት እውን ይገብሩሉ። ተመዓራረ ተሰራዕ ተረኤ። እዛ በዓቲ 3-4 ሜትሮ ዝበጽሕ ግፍሒ ኣለዋ። ምስ መቐመጢ መብራህቲ ናይ እንዳ ጋዝ ዝተጸግዐት፣ ንእሽቶ ኣየር መእተዊ ጥራይ እተገልግል ነዃል ከኣ ኣላታ። ንዓይ ንዓይ ከይበልና ምፍልላይ። ብላዕሊ ድማ፣ ማለት ካብ ውሽጢ ገዛ ምስ ወጻኻ፣ ብልዕሊ እቲ ጉድጓድ ከም እንዳ ኣባጊዕን ዕያውትን ዘገልግል ስፍራ ኣሎ። ንኽንተክል ከይንኸውን ዓዲ ውዑል ኢድ ዘሕውስ። በዓል ክፍለ ኣብቲ ከባቢ ዝንቀሳቐስ ሓይሊ ብኽልተ መስመር ማለት ኣስመራ ሽከትን ኣስመራ ደቀምሓረን ዝወርዳን ዝድይባን ድሩዓት መካይንን ታንክታትን ይከታተሉ። ቀስ ብቐስ ከኣ እቲ ስራሕን ተልእኾን እናዓመቖ ከደ። ኣዝዩ እዚ ቦታ እዚ ናይ ምስጢር ቦታ እዩ። ህዝቢ እዩ ሕጂ ምስጢር ኣለዎ ክትብሎ ትኽእል። ምስጢር ናይዚ ዓዲ ዝኾነ ዋላ ቆልዓ ክንዚኣ ኩና ሓበሬታ የሕልፍ። ሓበሬታ የሕልፍ ዝኾነ። ሕጂ ኣብዚ፣ ካብዚ ስለ ዝኾኑ ነበሩ፣ ዋ፣ እንታይ እሞ ዋላ ኣብ ኣስመራ ከይድካ፣ ዋላ ኣብዚ ገለ ከይድካሲ፣ ኣብ ፈቐዶ እንዳ ሻሂ ኣስመራ ንረኽቦም ነርና ንሕና ተጋደልቲ። ካብዚ ከይድና፣ ኣብዚ ምሳና ስለ ዝውዕሉ ነበሩ፣ ካብዚ ካብ ስራሕ ስለ ዝኸዱ ነበሩ ነስመራ፣ ኣብ ዝኾነ እንዳ ሻሂ ኮፍ ኢሎም ጸኒሕና። ዋላ ሻሂ ኮፍ ኢሎም ኣስቲና፣ ገለ መለቃሎ ኢና መዳር ሒዝና ንገይሽ ምሽ። ዋ፣ ይድንጽወና። ኣብዚ ኸዓ ተዓጻፊ ሒዞም ጋማለ ገይሮም ኢኻ ትርእዮም ኣብዚ ቦታ እዚ። ስጋዕ ከምዚታት ነይሩ። መብራህቱ፣ ክብሮም፣ ክፍለ፣ ካልኦትን ደቂ ኣቶ ኣርኣያ እናጎበዙ ምስ ከዱ እሙናት ሓፋሽ ውድባት እዮም ኮይኖም። ብወደብቲ ኣካላት ዝተዳለወን ዝተደልየን ካብ ናብ የመላልሱ። ብጸላኢ ይህረሙ። ምስጢር ግን ኣይወጽእን። ክፍለ ካብ ዓዲ ጎምበሎ ናብ ዓዲ ተመናስ ብሓፈሻ ኣብቲ ከባቢ ዘድሊ ዘበለ ይሰርሕ። ኣብ ዝተደልየ ቦታ እውን ምስ ብጾቱ ፈንጂ የጻውዱ። ዕዉት ስርሒት ድማ ይፍጸም። ሮድዮ ርክብ ካብ ዓዲ ተመናስ ናብ ዓዲ ጎምበሎ ከመላልስ ዘጋጠሞ ሽግርን፣ ምናልባት እንተተታሒዙ ከኒና ኣብ ጅብኡ ምንባሩን፣ ብሓፈሻ ዘርኣዮ ምብልሓትን ሓደ ካብቲ ብዙሕ ፈተነታት እዩ። ዓማጺና ምስ ተፈርደ ደበናና ምስ ነጎደ፣ እንታይ እዩ ህዝበይ ናትካ ግደ? ናይዞም ገዛ ፍሉይ ዝገብሮ፣ ኣባላት ሓፋሽ ውድባት ይኹኑ ወደብቲ ኣካላት ናብዚ ገዛ ይመላለሱ ስለ ዝነበሩ፣ ኩሉ ኣባል እቲ ስድራ እዩ ዝፈልጥ ነይሩ። ሓደ ዓብዪ ምስጢራዊ ስርሒት እናተፈጸመ እንከሎ፣ ዓበይትን ናእሽቱን ናይቲ ስድራ ብሓንሳብ እዮም ዝከታተልዎ ነይሮም። እቶም ዓበይቲ ደቂ ኸኣ ኣብቲ ጉዳይ ተሳተፍቲ እዮም ነይሮም። ነቶም ኣዝዮም ናእሽቱ ውሉዳትከ፣ እንዳ ኣቶ ኣርኣያ ምስጢር ንኸይሰሉኽ ብኸመይ እዮም ዘማእዝንዎም ነይሮም? እዛ ጉድጓድ እዚኣ ንሓቂ ሰታሪት እያ። ሰታሪት እያ፣ ትሰትረና ከኣ ኣላ። ብወገኖም ጥንቃቐ የጠናቐቑ እዮም ብቸም። ሓንቲ ነገር፣ ምናልባት በዚኣ ድዛረብ እንተ ደኣ ሃልዩና፣ ነዛ ገዛ እዚኣ ሓው ነንድዳ ኣለና ማለት እዩ። ንጠንቀቕ ድብል ኣለዎም፣ ንሕና ከኣ ብጥንቃቐ ኣለና። ኣብዛ ዓዲ ነዛ ጉድጓድ እዚኣ ድፈልጥ የለን። ዋላ ንኣ ዝግዘፍ ድፈልጣ ብላ። ስጋብ ሕጂ ድፈልጣ ብላ። ብጀካ ንሕና እዞም ካብዛ ገዛ እተወለድና እንተደይኮይንና። ኣነ ኸኣ ንበይነይ ተቓሊሰ ኣይኮንኩን እዚ ኩሉ ዝበጽሖ ነይረ። ህዝበይ ኣብዚኣ ዘሎ ነቓዕ ክንድዚኣ ዘውጽእ የብልና። ዋላ ቆልዓና፣ ዋላ ሰበይትና፣ ዋላ ህጻንና ከይተረፈ። ዝረኣዮ ክነግር እንተዘይኮይኑ፣ ከምዚ ይግበር እዩ ዝበሃል ካብዚኣ ምስጢር ዝወጽእ የለን ካብዚ ዓዲ። ማዕዳ ነይርና እዩ ናይ ወለድና። ኣቦይ ንሳሕል ምስ ከደ ምስ ጠፍአ፣ ዳርጋ ንኣሽቱ ኢና ነይርና። ኣቦይ ክኸይድ ከሎ ንሳሕልሲ፣ ኣነ ቁሩብ ቁሩብ እዩ ዝርድኣኒ። ኣደይ ግን ምስጢር ድልዋ ካብዛ ገዛ እንተወጽያ ኩለና ክንሕረድ ኢና ትብለና። ንማንም ሰብ ከይትነግሩ ትብለና። ሕጂ ንሕና እታ ምሕራድ ንሰምዓ ኣለና። እንተተዛሪበ ምስ መሓዛይሲ ክሓርዱና እዮም ክነግራለየን። ንፈርህ ሚስጥር ድብልዋ ግን ካብታ ዝነኣሰ ስጋዕ ዝዓበየ ዘውጽእ የብልናን። እቲ ድነኣሰ ተኽሉ ደንደንን እዮም ነይሮም። ኣብ ሃተፍተፍ ኣድሂብሉ ናጽነት ኮይኑ ተኽሉሲ፣ ኣምሓራ ነምሓራይ ብያላ በጠጥ፣ ነምሓራይ ብያላ በጠጥ ኢልዋ። ኦይ፣ ኣዴኻ ሕጂ ደኣ ናጽነት እንዲ ኮይኑ? ናጽነት ኮይኑ እዩ ዝወደይ። በስመ ኣብ በል። እቲ ካብ 1974 75 ዝጀመረ ምስጢራዊ ስራሕ እንዳ ኣቶ ኣርኣያ ሸቶኡ ዝወቕዓሉ ግዜ ቀረበ። ኣባላት ወደብቲ ኣካላትን ሬድዮ ርክብን ብፍላይ ናጽነት ምስ ተቓረበ ን9 ወርሒ ዝኣክል ካብ ውሽጢ እቲ ገዛ ኣይወጹን። ኣብታ በዓቲ ይምገቡ። ሽንቶም ድማ ኣባላት ስድራ እንዳ ኣቶ ኣርኣያ ካብታ በዓቲ ይቕበልዎም። ዓቕልን ዕላማን ዝሓትት ፈታኒ ስራሕ። ንዓይ ንዓይ እንከይበልና። ወይዘሮ መብራትን ኣቶ ኣርኣያን ካብ ንእስነቶም ኣትሒዞም ይፍጽምዎ ንዝነበሩ ታሪኽ ንኽዝክሩ ኣብ ትዝታ ኣትዮም። ጉልበትን ንእስነትን እንተልዩ ኩሉ ጥዑም እዩ። ዓድኻ ክዝመት ዶ ትዕመት ግዲ ኮይኑናስ ወይከ ፍርሒ ብምባል ወይዘሮ መብራት ዝፍጽምኦ ንዝነበራ ብምዝካር ኣስተንተና። ኣቶ ኣርኣያ እውን ከምኡ ኣብ ተወሳኺ ዓሚቝ ትዝታ ኣተዉ። ዝኸበርኩም ተዓዘብቲ፣ እዚ ዛንታ ሰፊሕን ዓሚቝን እዩ። ምሉእ ምትእስሳር ናይቲ ዛንታ ከመይ ነይሩ? ኣብኡ ዝነበሩ ወደብትን ተለኣኣኽትን ኣካላትከ? ምስጢራዊ ትንታኒኡን ካልእን ምስ ወደብትን ኣማእዘንትን ናይቲ ስርሒት ኣብ ካልእ ግዜ ክቕጽል እዩ። ከይንኸውን ዓዲ ውዑል ብዘይሕዊ ዘዋላውል። ከይንኸውን ዓዲ ውዑል ብዘይሕዊ ዘዋላውል። ከይንኸውን ዓዲ ውዑል ብዘይሕዊ ዘዋላውል።